መገዲ ማማ ገባር ሰደና። እንኳዕ ጀበና ኣይኮነት። One, test two, test, test. ሃይ፣ ሰላም፣ ሰላም። ከመይ ትኾኑ ዝኸበርኩም ኣሕዋተይ? ሎማዓንቲ ፓኬጅ መጽያትና ኣላ። ኣንቦክስ ክንገብራ ኢና። ካብ ማማ ገባር ዝመጸት ስፔሻል፣ ስፔሻል ፓኬጅ እያ። ጽቡቕ ገይራ እያ ጥምርምርምርምር ኣቢላ ሰዲዳታ። ዕብስብስ ጥምርምር። Oh my God, I can't wait. I think this is the ጠስሚ። I'm just too familiar with her packaging. There's another one. ኦፓ፣ እዚኣ ኸዓ መጨረሽታ። እዚኣ ከምዛ ትርእይዋ ዘለኹም ጠስሚ እያ፣ ዝተኸለሰት ጠስሚ። For those of you who don't know, we don't just use any butter, we use seasoned butter. እዚኣ ኸዓ በርበረ ማለት እዩ። This is the best unboxing I've ever done. እዚ ኸዓ ናይ ገዓት ፊኖ እዩ። ኩሉ ኩሉ እያ ተማልእ ማማ ገባር። እዛ መጽሓፍ እዚኣ ኸዓ Eritrean cookbook እያ። ኣሰራርሓ መግቢ ኩሉ በቃ ይጠቕሰልካ። ኣብዚ እኒሀለካ ፊኖ፣ በርበረ፣ ጠስሚ፣ ግርምብያለ። እዚኣ ኸዓ እታ መጽሓፍ ማለት እዩ። ክገርመኩም ከኣ ሽሙ ናይዚ ግርምብያለሲ ረሲዐዮ ነይረ፣ ግን ግርምብያለ እያ ትበሃል ኖ? ዋላስ እንታይ ትብልዎ እስኹም? እስከ ኣብዚ ኮመንት ጸሓፉለይ። በሉ፣ thank you, thank you ንማማ ገባር ብጣዕሚ ነመስግን። ኪዱ ናብ ናታ ዌብሳይት ገዛዝኡ። ቻው።